ወርሓቱ ሰነ ብምዃኑ ኣብ ዝተፈላለየ ከባቢታት ሃገርና ዝርከባ ላዕለዎት ትካላት ትምህርቲ ተምሃሮኦን የመርቓ ኣለዋ። ቤት ትምህርቲ ሕርሻን ቴክኒክን ሓጋዝ ድማ 125 ተምሃሮ ኣመሪቓ ኣላ። ንጸብጻብ ወኪል ኤሪና ኣብቲ ንኡስ ዞባ ሰመረ ኢዮብ ኣርሴማ ኣስመሮም። ቤት ትምህርቲ ሕርሻን ቴክኒክን ሓጋዝ ንክልተ ዓመታት ብዓውድታት ኣግሮ ሜካኒክ፣ ስነ እንስሳ፣ ስነ ኣትክልቲ፣ ምዕቃብ ማይን ሓመድን ልምዓት መስኖን ብግብርን ክልሰ ሓሳብን ዘምሃረቶም 53 ደቂ ኣንስትዮ ዝርከብኦም 125 ተምሃሮ ብሰርቲፊኬት ኣመሪቓ። ብ24 ሰነ ኣብ ዝተኻየደ ናይ ምምራቕ ስነ ስርዓት ሓላፊ እታ ቤት ትምህርቲ ሓው ገብረየሱስ ሃብተ ኣብ ዘስምዖ ቃል፣ ተምሃሮ ብዝገበርዎ ሓያል ጻዕርን ብዘርኣይዎ ድሌትን ኣብ ደረጃ ምምራቕ ብምብጽሖም ዮሃና ድሕሪ ምባል፣ ምዕባለ ሃገር ትምህርትን ሞያን ኣብ ዝዓጠቐ መንእሰይ ከም ዝምርኮስ ብምሕባር፣ ተመረቕቲ ቀሲሞሞ ንዘለዉ ፍልጠት ብምዕማቕ ውሕስነት መግቢ ኣብ ምርግጋጽ ብዝለዓለ ክሰርሑ ኣዘኻኺሮም። ኣብ ክፍሊ ቴክኒካውን ሞያውን ትምህርትን ስልጠናን ሚኒስትሪ ትምህርቲ ሓላፊ ምክትታልን ምርግጋጽን ብቕዓት ኣቶ መዓሾ ገብረትንሳኤ ብወገኑ፣ ብቕዓት ዘለዎን ተወዳዳርን ዓቕሚ ሰብ ንምፍራይ ብቐንዱ ኣብ ዓቕሚ መምህራንን መሳርሒታትን ስለ ዝምርኮስ ብዕቱብ ተታሒዙ ይስራሓሉ ከም ዘሎ ብምሕባር፣ ተምሃሮ ረብሓታቶምን ጸጋታቶምን ብዝግባእ ክምዝምዙን ኣብ ዝካየድ ልምዓታዊ መደባት እጃሞም ከበርክቱን ተላብዮም። ወኪል ተመረቕቲ ብወገኑ፣ ድሕሪ ኣድካሚ ክልተ ዓመታት ናይ ትምህርቲ እዋን፣ ኣብዚ ዓወት እዚ ንኽበጽሑ ባይታ ንዘጣጥሑሎም ህዝብን መንግስትን ከምኡውን ኣለይትን መምህራንን ብምምስጋን፣ ሕርሻ ሃገርና ዘመናዊ ብምግባር፣ ብርኩት ሕርሻዊ ምህርቲ ንምሕፋስ ኣብ ዝካየድ ጻዕሪ ዓጸፋ ከበርክቶ ቃል ኣትዮም። ኣብቲ ኣጋጣሚ፣ ካብ ኣርባዕቲኡ ዓውድታት ትምህርቲ ብሉጽ ነጥቢ ንዘምጽኡ ሽልማት ተዓዲሉ። ብተመሳሳሊ ኣብ ከተማ ኣስመራ እትርከብ ቤት ትምህርቲ ስነ ኪነት ሓላይ ብሞያ ማሽን ሾፕ ንክልተ ዓመታት ብግብርን ክልሰ ሓሳብን ከተሰልጥኖም ዝጸንሐት 25 ተምሃሮ ብ26 ሰነ ብሰርቲፊኬት ኣመሪቓ። ዳይረክተር እታ ቤት ትምህርቲ ኣቶ ከበዶም ተድላ ኣብ ዘስምዖ ቃል፣ ብሞያ ቴክኒክ ተወዳደርቲ መንእሰያት ንምፍራይ ሓያል ጻዕሪ የካይዱ ከም ዘለዉ ጠቒሱ፣ ተመረቕቲ ንኽመራመሩን ሓድሽ ነገር ንኽምህዙን ጥጡሕ ባይታ ምፍጣር መድረኽ ዝጠልቦ ስለ ዝኾነ፣ ዝምልከቶም ኣካላት ብዕቱብ ክሰርሕሉ ኣዘኻኺሮም። ኣብ ክፍሊ ሞያውን ቴክኒካውን ትምህርትን ስልጠናን ሓላፊ ምምሕዳርን ፋይናንስን ኣቶ ብርሃነ ኣርኣያ ብጊድኡ፣ ቤት ትምህርቲ ስነ ኪነት ሓላይ ኣብ ምዕባለ ሃገር ወሳኒ ተራ ዝጻወት ሞያዊ ወለዶ ኣብ ምፍራይ ልዑል ኣበርክቶ ትገብር ከም ዘላ ብምሕባር፣ ከምቲ መንግስቲ ኤርትራ ምዕቡልን ስልጡንን ዓቕሚ ሰብ ቀንዲ ረቋሒ ንቁጠባዊ ዕቤት ምዃኑ ኣሚኑ ቀዳምነት ሂቡ ዝሰርሓሉ ዘሎ፣ ተመረቕቲ ብዝተመረቑሉ ዓውዲ ብዘይተጉላባነት ክዓዩ ከም ዝግባእ ኣረዲኦም። ትምህርቲ እናኽትሓኽሮ መመሊሱ ዝብርኽ እምባ እዩ ዝበለ ወኪል ተመረቕቲ፣ ርዝነት ቀሲሞም ዘለዉ ፍልጠት ብዝግባእ ተገንዚቦም ንዘምሃሮ ህዝብን ሃገርን ብስራሕ ክኽሕሱ ምዃኖም ቃል ኣትዮም። ተመረቕቲ ንኤሪና ኣብ ዝሃብዎ ሓበሬታ፣ ኣብዚ ደረጃ እዚ ዝበጽሑ ሳላ ዘይሕለል ጻዕሪ ወለዲ፣ ኣለይቲ መምህራንን መንግስትን ምዃኑ ጠቒሶም፣ ሞሳ ህዝብን ሃገርን ብዓጸፋ ስራሕ ንምኽፋል ዓጸፋ ከም ዝሰርሑ ኣረጋጊጾም። ወለዲ ብወገኖም ደቆም ኣብ ደረጃ ምምራቕ ምብጽሖም ሓጎሶም ወሰን ከም ዘይብሉ ብምግላጽ፣ ንዝቐሰምዎ ትምህርቲ ብስራሕ ብምምዕባል ሃገር እትጠልቦ ከበርክቱ ቅሩብነቶም ከረጋግጹ ኣዘኻኺሮም።